بسم الله وولد منفس قدوس هذا أملاك آمين. مغسلتا مصحف طبب سلومون معرف 11 طبب إسرائيلاويان عم مدر بدا مرحتهم طبب بيد حاد قدوس نبي نهزب إسرائيل عوت أمسات الله حاد سبقوا تقميتوا بزي فلت مدر بدا سنتقهم حلفوا سبرقيسوا أبزي فلت دكانهم كخلوا نتقنا قنتم كاوم وم كالو نصراتم دما بوغ صرقفو او غويتا حزب خام صمغونا بخا اويو نسخا دما خاب صليم كوحي ماي افلفل كالو هو كاب ترير امني زوص ماي ستيم رويو اتي اصلاتهم زورده معات نعاتهم ابز صقمهم نربحهم كونه مقصعتي قبصاويان ሕፃናት ክሕረዱ ከም ዘለዎም ምስ ኣወጁ ነቲ ከይቋረፀ ዝውሕዝ ርብኦም ብምዝራግን ብደም ከም ዝዕለስ ብምግባርን ቀጻዕካዮ ነጸላቶም ከመይ ጌርካ ከም ዝቐጻዕካዮም ምእንቲ ከተረድኦም ንህዝብኻ ኣብ ምድረ በዳ ብጽምኢ ከም ዝሕለሉ ገበርካዮ ብዘይ ዘጸበይዎ ግዜ ከዓ ብዙሕ ማይ ሃብካዮ ሽሑኳ ምንቲ ክመሃሩ ኢልካ ብፍቕሪ እንተገበርካዮ ንህዝብኻ ብውርቱዕ ፈተና ኣሕልፍካዮምን ቀጻዕካዮምን እዚ ኻለቶም እኩያት ህዝቢ ብቁጥዓኻ ምስ ፈረድካዮም ከመይ ጌርካ ከም ዘሳቐኻዮም ኣረድኦም ንስኻ ንህዝብኻ ከምቲ ኣቦ ንደቁ ምንቲ ክምሁሮም ኢሉ ዝፍትኖም ፈተንካዮም نصلاتهم ጨካን ንጉስ ኮንካ ፈረድካዮምን ቀጻዕካዮም ኣብ ጥቓ ህዝብኻ ዝነበሩ ይኹኑ ካብኣቶም ርሒቆም ዝነበሩ ኩሎም ተሰቃዩ ከመይ ሓዘኖም ድርብ ነበረ ነቲ ኣቐዲሙ ዝበጽሖም እናዘከሩ ከዓ ይጉህዩ ነበሩ ኣብ ጎይታ እቲ መቕጻዕቶም ንረብሓ ህዝብኻ ከም ዝኾነ ምስ ረኣዩ እዚ ናትካ ተግባር ምዃኑ ኣስተውዓሉ ግብፃውያን ነቲ ነዊሕ እዋን ይገብር ሕፃን ኩሉ ናብ ግዳም ተደርቢዩ ዝነበረ ሰብኣይ ነጺገምዎ ነበሩ ኩነታት ለዊጡ ምስ ረኣዩ ግና ብኡ ክግረሙ ጀመሩ እቲ ቁኑዕ ከምቲ ናታቶም ብጽምኢ ኣይተሳቐየ ብኽፍኣቶምን ብዕሽነቶምን ሰሓቱ ኣእምሮ ነዘይብሎም ኣትማንን ንዘጸይፍ እንስሳትን ክሰግዱ ጀመሩ በዚ ምኽንያት እዚ ድማ ንስኻ ኣእምሮ ብዘይብሎም ኣእላፋት እንስሳታት ቀጻዕካዮ በዚኻ እዚ ብሓጢኣት ዝመጽእ መቕጻዕቲ ነቲ ሓጢኣት ከም ዝመስል መሃርካዮ ኦ ጎይታ በቲ ኩሉ ዝኽእል ሓይልኻ ካብ እምነት ነቲ ዓለም እዚ ፈጠርካዮ ነዞም ህዝቢ እዚኦም ክትቀጽዕ ድማ ማልያ ዘይብሎም ድብታትን ጨካናት እንስሳታትን ብምስዳድ ብቐሊሉ ክትቆጽዖም ምኽኣልካ ነርካ ብፍንጮም ሓዊ ዘወንጭፍ ወይ ብብርቱዕ ብምድሃይ ጨናዊ ዝኾነ ደመና ትኪ ክሰዱ ዝኽእሉ ወይ ካብ ዓይኖም ሓዊ ክትኩሱ ዝኽእሉ ሓደስትን ዘሰንብዱን እንስሳታት ክትፈጥር ምኽኣልካ ነርካ ነዞም ህዝቢ እዚኦም ምእንቲ ክጻብቕዎም ክቐትልዎምን ዘይኮነስ ንዕኦም ሪኦም ጥራይ ብፍርሓት ከም ዝሞቱ ንኽገብርዎም ከምዚኣቶም ዝኣምሰሉ እንስሳታት ፈጠርካ ነርካ እዚ ግና ኣድላይ ኣይነበረን ብቑኑዕ ፍርድኻ ክሰጎምን በታ ዝነኣሰት ሓይልኻ ብሞት ክትቆጽዖምን ምኽኣልካ ነርካ ንስኻ ግና ብኩሉ بعقن بقطري بميزان كتقبرو تحرخا أملاق عيالا محارن إيو نتي عبي حيلخا أبزخون جيزة خطر إيو تخيلخا أب كلمة دو كبل زخيل دما حارب قايلبون كما ياب كلمة عالم بمولو كم تا كدمزن زي تخيل حانتي فرحوسان كم تا أميزان يتعلب قفلن بوقحتا أتر حنت نتوي زعزعتاني نسخا زخون نجر كتقبر تخيل عيانيخا
እንተኾነ ግዳ ንኹሉ ብዓይኒ ምሕረት ኢኻ እትጥምቶ ንሓጢኣትና ሸረል ትብሎሞ ምእንቲ ክንንሳሕ ጊዜ ትህበና ነዚ ዘሎ ኩሉ እትፈቱ ኢኻ ካብቲ ባዕልኻ ዝፈጠርካዮ ንሓደ እኳ ኣይትጸልእን ኢኻ እንተዘይትደልዮ ነርካ ብቕድሚ እውን ኣይምፈጠርካዮን ነርካ ንስኻ እንተዘይትፈቅድ ክህሉ ዝኽእል ነገር ኣይመሃለወን ንስኻ እንተዘይትፈጥሮ ክነብር ዝኽእል ሓደ ነገር እኳ ኣይመሃለወን ወጎይታ ኩሉ ናትካ ስለ ዝኾነ ክነብር ዝፈቐድካሉ ንስኻ ኢኻ ንስኻ ከዓ ህይወት ንዘለዎ ኩሉ እተፍቅር ኣምላኽ ኢኻ ምዕራፍ 12 ኣብ ነፍሲ ወከፎም እቲ ሕያው መንፈስካ ኣሎ ስለዚ ኦ ጎይታ ነቶም ሕጊ ዘፍርሱ በብቁርብ ትእርሞም እወ ካብ ክፍኣት ናፃ ኮይኖም ሙሉእ እምነቶም ኣባኻ ምእንቲ ክወድቁ በየናይ መገዲ ሓጥኡ ከም ዘለዉ እናዘከርካ ተጠንቅቖም ሓጢኣት ከነዓናውያን ነቲ ጥንቲ ኣብታ ቅድስቲ ምድሪ ዝነበሩ ህዝብታት ዘጸይፍ ተግባርን ዘይቅዱስ ኣምልኾን ጥራይን የዘውትሩ ስለ ዝነበሩ ትጸልኦም ነበርካ ንሳቶም ብዘይ ምሕረት ህፃናት ይሓርዱ ነበሩ ክስውኡ ከለዉ ድማ ስጋ ሰብ ብምብላዕን ደምሰብ ብምስታይን የብዕሉ ነበሩ እዚ ብሕቡእ ዝነብር ኣምልኾ ባዕዲ እዩ ዝነበረ በዚ ወለዲ ነቶም ንገዛእ ርእሶም ክከላኸሉ ዘይክእሉ ደቆም ይሓርድዎም ነበሩ ስለዚ ነዞም ህዝቢ እዚኦም ኣቦታትናን ክድምስስዎም ፍቓድካ ነበረ ስለዚ ድማ እታ ንስኻ ካብ ኩሉ ምድርታት ዝበለጸት ክብርቲ ምድሪ እያ ኢልካ ዝሓረኻያ ንህዝብኻ ምችእቲ ዓዲ ኮነቶም ምዚ ኩሉ ግና ነቶም ጸላእቲ ህዝብኻ ሰብ ስለ ዝኾኑ ምሕረት ገበርካሉ በብቁሩብ ምእንቲ ክድምስሶም ድማ ቀቂድሚ ሰራዊት ህዝብኻ ዕሰለ ዕኮ ትፈንኻሉ ነዞም መልእኽቲ ጣዖት ዝኾኑ ህዝብታት በቶም ቁኑዓት ኣብ ውግእ ከምዚ ድምሰሱ ክትገብሮም ብምኽኣልካ ነርካ ብኣራዊት ምድሪ ወይ ብሓንቲ ትእዛዝ ከምዘይነበሩ ክትገብሮም ክእለት ነይሩካ ኣብ ክንዲዚ ግና ምእንቲ ክንስሑ ዕድል ትህቦም ፈተኻ ሽሕ እኳ ኣብቲ መበቆል ክፍኣትን ዝመፁ እንተይኾኑ ካብ ጊዜ ልደቶም ጀሚሮም እውን እኩያት እንተነበሩ መገዲ ክፍኣቶም ዘይሓድጉን ዘይልወጡን ምዃኖም እኳ እንተፈለጥካ ፍርድኻ ቀስ ብቐስ ክኸውን ደሊኻ ካብ መጀመርታ እውን ህዝቦም ብምልኡ ርጉም ነበረ ሽሕ እኳ ብሓጢኣቶም እንተዘይቀጻዕኻዮም ትፈርሖም ስለ ዝነበርካ ኣይኮነን ኣምላኽ ልዑል እዩ ነዞም እኩያት ህዝቢ እዚኦም ዝፈጠርካዮም ንስኻ ኢኻ ክተጥፍኦም ከለኻ እውን እንታይ ኢኻ ዝገበርካ ክብሉኻ ወይ ንፍርድኻ ዝቃወም ዝኽእል ሓደ እኳ የልቦ ነዚ ብምግባርካ ክኸሰካ ዝኽእል ወይ ክጣበቐሎም ዝኽእል ሓደ እኳ የልቦ ንኩሉ ዝሓልፍ ዘይካኻ ካልእ ኣምላኽ የልቦ ስለዚ ኣሰራርሓይ ቁኑዕ እዩ እናበልካ ንርእስኻ ክትመጻደቕ ኣብ እትኸዶ የብልካ ኣብ ምድሪ ድማ እዞም ህዝቢ እዚኦም ብዘይግባእ እዮም ተቐፂዖም ኢሉ ክኸሰካ ዝኽእል ገዛኢ ወይ ንጉስ የልቦን ንስኻ ጻድቕ ኢኻ ንኹሉ ነገር ድማ ብጽድቂ ኢኻ እትገዝኦ ኣብ ሓይልኻ ብምትእምማን ክቕጻዕ ንዘይግብኦ ሰብ ቀፂዕኻ ኣይትፈለጥን ጽንዓትካ መበቆል ፍትሒ እዩ ኣብ ልዕሊ ኩሉ ጎይታ ስለ ዝኾንካ ከዓ ንኹሉ ብምሕረት ተኣልዮ ሰባት ንሓይልኻ ክጠራጠርዎ ምስ ጀመሩ ሓይልኻ ትርኢ ሓያል ምዃንካ ፈሊጡ ንዝኽዕደካ ድማ ትቖፅዖ ሽሕ እኳ ፍጹም ሓይሊ እንተኾንካ እንተኣለካ ምሕረት ዝመልኣካ ፈራዲ ኢኻ ኣብ ዘደኻዮ እዋን ከተቐጽዓና ምኽኣልካ ነርካ እንተኾነ ዓብይ ትዕግስቲ ብምዘውታር ኢኻ እተመሓድረና በቲ ዝገበርካዮ ነገራት ኣብ ቁኑዕን ሕያዋይ ክኸውን ከም ዝግብኦ ንህዝብኻ ምሂርካ ነበርካ
ንህዝብኻ ድማ ካብ ሓጢኣቶም ከም ዝንስሑ ብምግባር ዓብ ተስፋ ሃብካዮ ጸላእቲ ህዝብኻ ሽሕ እኳ ንሞት ዝተገብኡ እንተነበሩ መገዲ ሓጢኣቶም ሓዲጎም ምእንቲ ክምለሱ ዕድል ሃብካዮ ክትቆጽዖም ከለኻ ድማ ዓብ ትዕግስትን ጥንቃቕን ኣርኣኻ ንህዝብኻ ግና ሽሕ እኳ ምስቲ ኣቦታቶም ቃል ኪዳን ጌርካ እንተነበርካ ሰናይ ነገር ክትገብረሎምን ተስፋ ሂብካዮም እንተነበርካ ብጽኑዕ ፍርድኻ ፈረድካዮም ንሕና ንኻልኦት ክንፈርድ ከለና ምሕረትካ እና ኣሰላሰልና ምእንቲ ክንፈርድ ከለናኻ ምሕረት ክንረክብ ምእንቲ ክንተስፎ ንዓና ቐጽዕኻና ንጸላእትና ግና 10,000 ጊዜ ዕጽፊ ጌርካ ቐጽዕኻዮም መቕጻዕቲ ግብፃውያን ስለዚ ድማ ነቶም ብሓቂ ብኽፍኣት ዝነብሩ ዕቡዳት ኣሳቐኻዮም እወ በቶም ዝሰግድሎም ዝነበሩ ሰንበዱ ነገራት ጌርካ ኣሳቐኻዮም ንሳቶም ኣብ ሓቂ ኣዝዮም ዝረሓቑን ነቶም ዝጽየፉን ዘሰንቡዱን እንስሳታት ዝሰግዱ ዝነበሩ ንሳቶም ከምቶም ንኣሽቱ ኣእምሮ ዘይብሎም ቈልዑ ብቐሊሉ ተጋግዮም ነበሩ ስለዚ ድማ ንስኻ ብዕሽነቶም ቀጽዕኻዮም ፍርድኻ ድማ ልክዕ ከም ዕቡዳት ሕፃናት ገበሮም እቲ መቕጻዕቲ ቀሊል ነበረ ግና ኽእቶም ነዚ ከምዚ ዝኣመሰለ መቕጻዕቲ መጠንቀቕታ ዘቐልብሉ ነቲ መስፈር ክብደት ፍርዲ ኣምላኽ ክቕበሉ ዝተገብኡ እዮም ምስቶም ኣማልኽቲ እዮም ኢሎም ዝግምትዎም ዝነበሩ ፍጡራት ምስ ተቐጽዑ ኣዝዩ መሪርዎም ተስፋ ቖረጹ ሓቀኛ ኣምላኽካ እቲ ኩሉ ጊዜ ምቕባል ኣብዎም ዝነብሩ ከም ዝኾነ ተገንዘቡ በዚኻ እዩ እቲ ዝበርትዐ መቕጻዕቲ ኣብኣቶም ዝወረደ ምዕራፍ 13 ንፍጡር ኣብ ምምላኽ ዘሎ ዕሽነት ንኣምላኽ ዘይፈልጡ ዘበሉ ኹሎም ናይ ብሓቂ ዓያሹ እዮም እዞም ሰባት እዚኣቶም ነቲ ኣብ ከባቢኦም ዘሎ ጽቡቕ ነገራት ይርእዎ ነቲ ሕያው ኣምላኽ ግና ክርእዎ ኣይከኣሉን ነቶም ንሱ ዝፈጠሮም ይፈልጥዎም ንፈጣሪኦም ግና ኣይፈለጥዎም ኣብ ክንድኡ ድማ ነዚ ዓለም እዚ ዘመሓድርዎ ኣማልኽቲ ሓዊ ወይ ንፋስ ወይ ኣውሎ ንፋስ ወይ ዝጻዕዱ ከዋኽብቲ ወይ ማዕበል ውሒፅ ማይ ኣብ ማይ ዘለዉ ብርሃናት እዮም ኢሎም ይሓስቡ ሰባት ብጽባቐ እዞም ነገራት እዚኣቶም ስለ ዝተሓጐሱ ኣማልኽቲ ክኾኑ ኣለዎም ኢሎም ሓሰቡ ግና እዞም ነገራት እዚኣቶም ጐይታ ከም ዘለዎም ክፈልጡን ጐይቶም ከዓ ከምዞም ነገራት እዚኣቶም ኣዝዩ ከም ዝዓቢ ከረድኡ ነይርዎም ከመይ ናይ ኩሉ ጽባቐ ፈጣሪ ንሱ እዩ ንዓኣቶም ዝፈጠሮም ድማ ንሱ እዩ ሰባት ብናይዞም ነገራት እዚኣቶም ሓይልን ተግባርን ዝድነቑ ካብኩን እቲ ንዓኣቶም ዝሰርሐ ድማ ኣዝዩ ዝበለጸ ሓይሊ ከም ዘለዎ ንዓኣቶም ብምርኣይ ክርድኡ ነይርዎም ንሕና ፍጥረት ክሳዕ ክንደይ ሰፊሕን ጽቡቕን ምዃኑ እንርዳእ እንተ ደኣ ኾይንና ብተመሳሳሊ ከዓ ብዛዕባ እቲ ፈጣሪ ክንመሃር ኣለና ግና ነዞም ሰባት እዚኣቶም ብዙሕ ክንፈርደሎም ኣይንኽእልን ኢና ምናልባሽ ንኣምላኽ እናደለይዎ ክረኽብዎ እውን እናተመነዩ ክረኽብዎ ኣይከኣልን ይኾኑ ተግባራት እግዚኣብሔር ኣብ ዝሪኦም ስለ ዘለዉ እዞም ሰባት እዚኣቶም ቀጺሎም እዮም ዝመራመሩ እዞም ዝርእይዎም ነገራት ኣዝዮም ጽቡቓት ስለ ዝኾኑ ከዓ ኣማልኽቲ ክኾኑ ኣለዎም ኢሎም ይኣምንዎም ኣለዉ ሕጂ እውን እንተኾነ እዞም ሰባት እዚኣቶም ዘመኻኒዎ የብሎም ባህሪ ናይ ስነ ፍጥረት ክመዛዝን ዝኽእል ኣእምሮ እንተ ደኣ ኣልይዎም ነቲ ጐይታ ኩሉ ፍጥረት ዝኾነ ከመይ ኢሎም ምርካቡ ሰኣኑ ናብ ጣዖት ምስጋድ ዕሽነት እዩ እቶም ተስፍኦም ኣብኣቶም ህይወት ዘይብሎም ነገራት ክገብሩ ብኢድ ሰብ ብወርቅን ብብሩርን ኣብ ዝነብሩ ስእልታት እንስሳታትን ወይ ቅድሚ ነዊሕ ዓመታት ብወሓለታት
ኣብዚ ዝተቐርጸ ገለ ውዳቕ እምንን ዝሰግዱ ሰባት ግና ካብ ኩሎም ኣዝዮም ሕሱራት እዮም። ሓደ ወሓለ ጸራብ ዕንጨይቲ ምናልባሽ ንምጽራቡ ጥዑም ዝኾነ ኦም ደልዩ ይቖርጽ፣ ብጥንቃቐ ድማ ነቲ ቁራጽ ይቐልጦ። ብድሕሪዚ ውሕልነት ብዝመልኦ ኢዱ ገይሩ ኣብ ጥቕሚ ዘውዕል ሓደ ኣቕሓ ይገብር። ነቲ ዝተረፈ ቁርጽራጽ ድማ ይወስዶ እሞ ንመብሰሊ መግቢ ኣብ ሓዊ ዝነድድ ዕንጨይቲ ገይሩ ይጥቀመሉ። ኣብኡ ኮፍ ኢሉ ድማ ክሳብ ዝጸግብ ይበልዕ። ካብቲ ዝድርበ ንገለ ነገር ዘይጠቅም ቁራጽ ጠዋይን ዓይነታት ዝመልኦን ወሲዱ ኣብቲ ዝዘናግዓሉ እዋን ብመልሓጊ ብጥንቃቐ ይቖርጾ። ጽቡቕ ቅርጺ ምስ ኮነ ከዓ ምስሊ ሰብ ወይ ምስሊ ገለ ጥቕሚ ዘይብሎም እንስሳታት ይህቦ። ዝጐደለ እንተሎ እናመልአ ንኹሉ ብቐይሕ ሕብሪ ይቐብኦ። ብድሕሪዚ ኣብቲ መንደቕ ምቹእ ቦታ የዳልወሉ። ብሓጺን ብዝተሰርሐ ሽኻል ገይሩ ከዓ ኣብ መንደቕ ይሸኽሎ። ከይወድቆ ይጥንቀቐሉ። ከመይ ጣዖት ምዃኑን ንገዛእ ርእሱ ክሕዝ ስለ ዘይክእልን ሓጋዚ ከም ዘድልዮ ይፈልጥ እዩ። ብዛዕባ ሓዳሩን ደቁን ጥሪቱን ናብዚ ህይወት ዘይብሉ ነገር ክጽሊ ግና ኣይሓፍርን። ድኹም እዩ ካብኡ ወያኢ ጥዕና ክረክብ ግና ናብኡ ይጽሊ። ምዉት እዩ ህይወት ክረክብ ግና ናብኡ ይጽሊ። ተመክሮ የብሉን ሓገዝ ንምርካብ ግና ናብኡ ይጽሊ። ወሳጎም ኣይክእልን እዩ ዕውት ጉዕዞ ምእንቲ ክኾነሉ ግና ናብኡ ይጽሊ። ኣብ ኣእዳዉ ሓይሊ የብሉን ግናኸ ኣብ ንግዱን ገንዘብ ከም ዝረክብ ንኽገብሮም ኣብ ኩሉ ዕዩኡን ምእንቲ ንኽሕግዞ ናብኡ ይጽሊ።